ሕልና፣ ሕልና፣ ሕልና። ሕልና ቤለኺ፣ በየና ቤለኺ። ኣበይ ተሰዊርክና ካብ ስጋ ወፂእኪ? ኣብ ሰብ ስኢናኪ፣ ኣበይ ተሓሊምኪ? ኣብ ዓጽሚ ዶ ኣቲኺ ንደገ ወፂእኪ? ሕልና ቤለኺ፣ ሕልና ቤለኺ። ሕልና ብዘይባኺ ከንቱ እዩ ኩሉ። ሕልና ብዘይ ሓልዮትኪ ውሑድ እዩ ኩሉ። ሕልና ብዘይ ንስኺ ስሱዕ እዩ ኩሉ። ሕልና ብዘይ ባኺ ፍቕሪ ቦታ ይብሉን ርሑቕ እዩ ሰፈሩ። ፍቕሪ ቦታ ይብሉን ርሑቕ እዩ ሰፈሩ። ኣታ ዓይነይ እናረኣየ እዝነይ እናሰምዐ ሂበዮ ወረቐትሲ እዝነይን ዓይነይን ክሸርበኒ። ኢለዮ፣ ኢለዮ። ላኪን ብዘበነ ውበ ጸመ ውበ ክብል ነብር እዩ ነገሩ ዓንዶም ሓወይ። እምበር ነዚ ቆልዓ እውን ንዓስከ ናይ መዘና ጌርካ ንስኻ ኸኣ ተዛረብ ኢለዮ። ኣንታይ እባ ወየ ደኣ ዘይሰምዕ ኮይኑ እምበር ተዛሪበዮ ኢሉኒ። ነንጠልጥሎ እወ። ካብኡ ናብኡ ክንበጽሕ እንድዩ ደልዩና መዛረብ ሰብ ክገብረኒ ደልዩ። ደሓን። እታ ሰብ ደኣ ተዛሪቡ ይውድእ። ብዓቢኡ ናይቲ ጥልመትን ናይታ ፍቕርን ነታ ገዛ ምኽላእን እምበር ሰብ ደኣ እንታይ ይብል ደኣ ሰብ? እንታይ ሰብ? እንታይ ይብል ሰብ? ኣንታ ዓብዳት ሓወይ፣ ኣኽዒብኒ እኮ እዩ ብንዳ ሓሞይ እዩ። ብንዳ ሓሙኻ የኽዕብካ። ኣኽዒብኒ። ረቢ ኣይበል። እንታይ ንገብር? እንታይ ንገብር? ሕማቕ ረኺብኩም ዓንዶም። በስ እንታይ ይበሃል ኮይኑ? ረቢ ልቢ ይሃቦ፣ ናብ ልቡ ይምለሶ። ካልእ እንታይ ንብል ንሕና? ዋእ። በል ንዓ ኺድ፣ ከይደ ደሓን። ንዓ ኺድ። ኪድ በል፣ ኪድ ደሓን። ከይደ ኣለኹ። ኪድ ደሓን በስ። ናበይ ደኣልኩም ትኸዱ? መኣዲ እናቐረብና ዋላስ? መልእዮ እባ። እንታይ ዋላስ ኢልኪ ደኣ ተቋርጽዮ? እወ፣ ኣነ ኣበይ ከም ትሓድሩ ይፈልጥን እየ፣ ኣበይ ከም ትውዕሉ ይፈልጥን እየ። ምሉእ ለይቲ ንዓኹም ክጽበ? ንዓይ ክትጽበይ? ትጽበይ እወ። እንታይ ዝተረፈኪ ኣሎ? ነጊረኪ እኮ እየ። እንታይ ኢኹም ትነግሩኒ? ኣቲ ናይ ፍታሕ ወረቐት እንተደሊኺ ከምጻልኪ እየ። እውይ! እውይ! በስመ ኣብ ወወልድ ወመንፈስ ቅዱስ። ኣቱም! ኣቱም! ስግኡን ደሙን በሊዕናስ ክንፈታሕ? እውይ በስመ ኣብ! እውይ! እወ፣ ኣብዚ ቤት እዚ ምስ ክልተ ጠላማት ክነብር ኣይክእልን እየ። ዝለመድኩሞ ደኣ እንተሃልዩ እምበር። እንታይ እያ እዛ ቃል ዝደጋግምዋ? እንታይ ግበሪ እዮም ዝብሉኒ? ወይ። ማማ! ማማ፣ ኣብዚ ዲኺ ዘለኺ? እንታይ ደኣ ኢልኪ ከምዚ ኮፍ ኢልኪ? ኣቦኺ እንድዮም ክንፋታሕ ኢና ኢሎምኒ። እንታይ? ኣፎም ኣውፂኦም ክንፋታሕ ኢና ኢሎምኒ። ዘይከውን፣ ሓሪቑ እዩ ዝኸውን እምበር ኣብዚ ዕድመ እዚስ ፍትሕ? ማማ። እሞ ኢሎምኒ። ከይሓፈሩ ኣፎም ኣውፂኦም ክንፋታሕ ኢና ኢሎምኒ። ኣነ በይ ይሓድሩ ኣለዉ እንታይ ይፈልጥ? እዋይ እዛ ማማስ፣ ካብ እንዳ ኣልማዝ ሓፍተይ ሓሊፉ እሞ በይ ክሓድር ኢልኪ ኢኺ? ወይ ኣነ ለምለም ኣነ። መጨረሻይ እባ እዚ ኮይኑ። ገና ወረካ ብሰንኪ እዚ ጽጋባ ቴድሮስ ካልእ ክንርኢ ኢና ማማ ገና። እሞ ቴድሮስ ዝገበሮሲ ንዓይ? ማማ፣ ባባ እኮ ቴድሮስ ከምዚ ገይሩ ክብለኪ ከሎ፣ ሓቅኻ ኣለኻ ኢልክዮ ትፈልጢ ዲኺ? ምስ ቴድሮስ እንዲኺ ትኾኒ ዝነበርኪ። እሞ ኣነ ከም ኣደ ክሓርቕ ከሎ እንተረስረስክዎ እንታይ ኣለዎ ድዩ? ንባባኸ ወዲ ኣይኮነን? ማማ፣ ኩሉ ሓልዮትኪ እኮ ይርድኣኒ እዩ። ንቴድሮስ ክትብሊ ግን ምስ ኩሉ ስድራ ተባኢስኪ። እንተኾይኑ ደኣ ቴድሮስ ሕጂ መጺኡ ንዓኺ ክብል ኩሉ ገዲፈዮ ኣለኹ ዘይበለና? ሳሊና፣ ቴድሮስ፣ ኣነ እኮ ንምሉእ ስድራ ቤተይ ሓሲበ። ክብረት ክጉሕፈና እያ ምስ በለኒሲ። እሞ ኣሚንክዮ? ክብረት ደይኮነትን ኣብዚ ተቐምጠና ደላ? ክብረት ደይኮነትን ኣብዚ ብጺሓትና? ባዕልኺ እንታይ ዲኺ ተዕልልና ኔርኪ? በዓል ኣደይ ሳዕድያ ካብቲ ዝመጸን ንብረት ክህባኒ ከለዋ ይሽቑረር ኔረ። ንክብረት ጓለይ ምስ ነገርኩዋ ኸኣ ማማ ከምቲ ዝህባኺ ዘለዋ ሓንቲ መዓልቲ ንስኺ ኸኣ ክትህብየን ኢኺ ኣጆኺ ትብለኒ ኔራ ኢልኪ ምሽ ባዕልኺ ኣዕሊልክና? እንታይ ደኣ ኾንኪ ሕጂ? ሳዕድያ። ንዓም። ሳዕድያ ከይደ በሊ ብሩኽ መዓልቲ። ወይለከ ለምለመይ። ናበይ ደኣኺ? ዋይ ኣንቲ ወዮ፣ ምስ ቆልዑት ክሰራራሕ ኣርፊደ እምበሪ ኣይሕጽቦን እዩ ዘለኒ። ዋይ ናባኺ እንድየ ደኣ ክመጽእ ሓሲበ ነይረ ለምለመይ። ዋይ ኢሂ ደኣ ናይ ደሓን። ኣቦና ሰዲዶም ናይ ኣውደ ዓመት ኾነ መጺኣ። ውይ ሳዕድያ መዓረይ ክሳብ መዓስ እዩ እሞ? ኣንቲ ለምለመይ ኩላህና ሓደ እንዲና እንታይ ኢኺ ትዛረቢ ዘለኺ? ወይ ኣቲ ንሱ ደኣ ሓቅኺ ግን በዚሑ በዚሑ ሳዕድያ ሓፍተይ። ኣይበዝሐን። ባዕልና ኸኣ ንበልዖ ኣለና። ይኹንኪ ለምለመይ። ምርቕ ጥራይ ኣብሎ። ንሱስ እወ እንታይ ደኣ ከመይ ኣለዉ ኸ? ደሓን ሰላም ርሑስ ኣውደ ዓመት ይግበሮ ኢሎም በቃ። ኣሜን ኣሜን ኣሜን። ሓቢሩ ንኹላትና። ኣሜን ኣሜን። እወ ደሓን ድዩ ከመይ ኣሎ ዓዲ? ደሓን እዩ ጽቡቕ ኣሎ ኣልሓምዱሊላህ። ጽቡቕ ኣሎ ጽቡቕ ኣሎ ለምለመይ። ሳዕድያ መዓረይ የቐንየልና። ኣንቲ ለምለመይ ግደፍና እንዶ ንኩላህና ሓደ እንዲና። እወይ የቐንየልና። በዚሑ በዚሑ። ኩላህና ሓደ ኢና ለምለመይ ትሰከፊ። ስራሕ ጥራይ ሳልጣ ቢል ቀልጥፊ። ሕራይ ሕራይ ቅልጥፍ ኢለ ክምለስ እየ። ምስ ተመለስና ቡና ንሰቲ። ሕራይ ሕራይ ለምለመይ። ሕራይ ብሩኽ መዓልቲ። ብሩኽ መዓልቲ ሳዕድያ። እወይ ንግበር ደኣ ሕልፉን ትርፉን እኳ ገይራ። እሞ ሕጂ ደኣ እንታይ እዩ ተረኺቡ? ማማ ኣነ ይነግረኪ ኣለኹ፣ ቴድሮስ ከታልለኪ ጥራይ እዩ ዝኽእል። ኣቲ እንታይ እሞ ፈሊጠ? ኣነ ነግረኪ ኣለኹ፣ ንክብረት ሓፍተይ ከይትኸስርያ። ደሓር ክብረት ሓፍተይ ከኣ ተቐያሚት እኮ ኣይኮነትን። ቴድሮስ እዚ ኩሉ በዲልዋ እኮ ኣብ ዝረኸበቶ ሰላም ክትብሎ እንዳደለየት። ነንዶ ንዓኽስ ንቴድሮስ ከማን ይቕረ ምበለትሉ። በጃኺ ማማ። ለውሃት ደኣ መሊእዋ። እንታይ ግን እሞ? ኣንቲ ቴድሮስ በይኑ ኮይኑ ኩልኽን ኣክንዲ ቀስ ኢልክን ተዘራርብኦ ብስብስ እንዳበልክንኦ ሓደ ዝርድኦ ስኢኑ። ዋእ ማማ ንድሕሪት እባ ኣይትምለስና። ቴድሮስ እኮ ንባባን ንክብረትን ይቕረ በለለይ እንድሕሪ ኢልዎ እንታይ ዘባእስ ኣለና ድዩ? የሕዋት እኮ ኢና። ንሱ ጥራይ ይቕረ በለሎም። እሞ ደውልሉ ማማ ደልየካ ኣላ በልዮ። ንዓይ ኣይቅበለንን እንድዩ ግን መልእኽቲ ክሰደሉ። እዋይ ኣታ ኣምላኸይ፣ ኣብ ምንታይ ፈተና ኢኻ ኣእቲኻኒ? ኣንታ ኣምላኸይ ይቕረ በለለይ። ሰዲደሉ ኣለኹ። ምእንቲ ነጻ ኮንኩም ክትዕልሉ ኣነ ብሓደ ቦታ በጺሐ መጽእ እየ። ኪዲ ሕራይ። ሄለን ቆልዑ ሒዘ እንዳ ሰሎሙን ክኸይድ እየ ኢላትኒ ኣላ። እወ ነጊራትኒ እያ። መጻኹ። እንታይ ዓይነት ንቕጽና እዩ ወደይ እዚ? እምቧእ! ከመይ ዓይነት ሰብ እዩ በጃኻ? ኣንታ ኤፍሬም፣ ከምዛ ትሪኣ ዘለኻ እያ። ንሱን ኣዲኡ ናይ ቅርዓ እዮም ዘለዉ። እንታይ ኢና እሞ ክንብል? ናይ ብሓቂ እኳ እዩ ገሪሙኒ ዘሎ። ንኻልእ ሰብ ከይከውንሲ እሞ ኸኣ ንሓፍትኻ? ኣታ ንሳ እውን ኣተሓሕዛ ኣይከኣለትን። ዋእ፣ ንዛረባ እኮ ነይርና ኢና። እንታይ ክትብል ዘለኺ? ንሳ ደኣ ነቲ ብንእሽቶኣ ከላ ትፈልጦ ቴድሮስ እያ ትጸብያ። ከምዚ ይገብረኒ እኮ ኣይበለትን። ንሕና ንዛረባ ነይርና ኢና ቀጻሊ። ኣነ እዛረባ ነይረ፣ ሰናይት ትዛረባ ነይራ። ንሳ ግን ንበዓል ባባ ከይምፍለዮም ዶ መተካእታ ስለ ዝኾነ ዶ በጃኹም ደሓን ገለ እንዳለት እያ ኣሻዲናቶ። ኣብዚ ምበጽሐን ኮይኑ እዩ ዝስምዓና ኣነ። ኣልማዝ፣ እሳ ናይ ኣሕዋት እያ ገይራ ኣሚናቶ። ኣነ ግን ካብ ኩሉ ገሪምኒ ዘሎ ናይ ማማ ለምለም እዩ። ቁሩብ ከማንሲ። ኣታ ንሳ ደኣ እሞ ቴዲ ዶ ፋኑሰይ ዶ እንዳበለት ብኡ ድመጻ ዘይትፈቱ? ደይ ንሳ ደኣ መነግድዓና ኣለኻ ኣሎ። እሞ ክጋገ ከሎሲ ዓገብ ክትብል ኣለዋ ኖ? ንሳ እኮ ንዓይ ኣየማኸሩንን ኣይፈልጥን እየ እያ ትብል ዘላ። እንታይ ኮይና ዘይትፈልጥ? ኩላህና ንፈልጥ። ሓቁ። ኣነ ፈልጥ፣ ንሱ ፈልጥ፣ ንስኺ ትፈልጢ፣ ኩላትና ንፈልጥ። ኣንታ እሞ ብጽሑፍ ዘይተሰነየ ኮይኑ እንታይ ንግበር? ኣቲ ኣልማዝ፣ ብጽሑፍ ክኸውን ጽቡቕ እንድዩ። ኣይኮነን ከኣ ንሕና መሰኻኽር ኣለና። ንሱ ተኾንኪ ደኣ ኢኺ። ንሱ እንድዩ። ኩልኹም ጽቡቕ ኣለኹም። ዋላ ጽሑፍ ደኣ ኣይሃሉ እምበር ኣብ ጎና ይኸውን ዘለዎ። ንሱ ደኣ ግድን። ዋዕ። ንሓቂ፣ ስቕ ኢልና እሞ ንሓቂ ኣብ ጎና ይኸውን ዘለዎ። ኣንቲ ሶፊቲ፣ በዓል ኣደይ ከመይ ኣለዋ? እግራ ሒሽዋ ዶ? ኣንቲ ክብረት፣ ማማ ቅድስቲ ደኣ እንታይ ከይኮና? ከም ትፈልጥየን ሓያል ሰበይቲ እኮ እየን። ናትኪ ሻቑለት እዩ እምበር፣ እሰን ደኣ እንታይ ከይኮና? ንደቀን ንዑናይ ወካ ግብሩን እንዳበላ። እሰን ደኣ ጽቡቕ ኣለዋ፣ ናትኪ ሻቑለት ግን በቃ ልዕሊ ዓቕመን ኮይኖም። ክብረት ጓለይሲ ከምዚ ድዩ ድግባኣ፣ እዚ ድዩ ኢዳ? ክብረትሲ ብዓረብያ እዚ ኩሉስ ንክብረት ኢለን በቃ ተሻቒለን እምበር፣ እሰን ደኣኒ ጽቡቕ ኣለዋ፣ ደሓን እየን፣ መስገኖ። ኣንቲ ክብረት፣ ተኾንኪ ዝን ትብሊ፣ ዋእ። ክግዳ መልእኽቲ ከይተረስዕኒ። እዚኣ ማማ ቅድስቲ ናባኺ ትሰዳ ደኣ እንድያ። ከይትኸፍትያ፣ ክሳዕ ባዕለን ደው ኢለን ዝነግራኺ እንታይ ምዃና ኣይፈለጥናን። ከይትኸፍትያ፣ ባዕለይ ደው ኢለ ክሳዕ ዝነግረኪ ኢለን ኣለዋ። ቃልና ንዕቀብ። ሊድያ ከኣኒ እዚኤን ሰዲዳ ሃልኪ። ከምኡ እዩ። ኣስቴራ ከኣ እንታይ ገይራ ኣላ መሲልኪ? ከይርስዖ፣ ኣብዚ ኣለዋ ናይ ኣስቴር ከኣኒ። ኣስቴራ ከኣ እዚኤን፣ በዚኣ ፍልይ ኣቢለ ቀሚጠ እየ ነይረ። እኳ ቆጺረ እንደ ተቐቢለያ? ንስኻ ቆጺርኪ ተቐበሊ ኢኺ። ኣቲ። እዚኣ ሰዲዳ ሃልኪ ኣላ? ክንደዚ እንታይ ኮይና? ግዳስ ሲራ ከይትነግሪ ኢለና ከኣ እዚ ንዓኺ ጥራይ። ሕቡእ እዩ። ከምኣ እዩ ናትኪ። እውይ፣ ቴንክ ዩ፣ ቴንክ ዩ ሶፊ ሓፍተይ። ንስኺ ከዓ ተሸኪምኪ መፂእኪ። ዋላ ሓንቲ፣ ዋእ፣ ካልእ እኳ ግባኣኪ ኣንቲ ክብረተይ። ቴንክ ዩ መዓር። ክትጸንሒ ዲኺ ዋላ ክትምለሲ ኢኺ? ሕጂ ደኣ ሲኩ ከይዱ ኣሎ፣ ምስኡ እንደ ይኸይድ ሓሲበ ነይረ። እዋ። ግን ንባባ ክሕግዞ ኢለ ቁሩብ ተሪፈ። ሕጂ ደኣ ክኸይድ እየ። ከምኡ እየ ሓሲበ ዘለኹ። ቀስና ከኣ ሰብ። እዋ። ኣብኡ ተተመለስኪ ይሓይሽ። እምበር ጽቡቕ ኢኺ ደለኺ፣ ብኣካል ክርእየክስ። ሻቑለተን ግን ንዓና እውን ድሂልና ነይሩ እዩ። እወ፣ ናይ ብሓቂ ደሓን እየ ዘለኹ። ወዳሎም ግዳ። ናተይ ፈሊጠሉ ሰዓል ኣሎ ገለ ኢሉ ኣርባዕተ መዓልቲ ደቂሱ ኣሎ። ኣቲ ወደይ። የእሜና ኢለ ኣሎ። ኣርባዕተ መዓልቲ ብሰዓል? ጉዳይ ጁባ እዩ። ሶሪ። ወዲ ግን፣ ውይ፣ ኣነ ወላ ሓንቲ መትሓዚ ስኢነላ ኣለኹ። ሰዓል ሓይመ ኢላ ትጠፍእ ገለ መለ። እንዴ? ኣኸልዮ እንደዚ ሽጣራ ኖርማል። ጉዳይ ግበር በጃ ሲኢልካ። መን ደኣ ደዊሉ? ዓይነይ። ሳምቾ። እንታይ ደኣ ቴዲ ነገረኒ? ኣይፈለጠን። ኣበይ ደኣ ኣለኻ? በይንኻ ዲኻ? ሕጂ ደኣ ምስ ቢና ዓርከይ ኣለኹ። ፋኑስ ከ? ደኣ ሓይመ ገለ ብል ነይሩ። ከመይ ገይሩ? ሰዓል ድያ ገለ መልታት። ደዊልክን ዶ ደሃይ ግበሪ? ደሓን ንስኻ ጥራይ ምጻእ። ስራሕ እኸይድ ኣለኹ። ጠዋሊ ሓራይ። ሓራይ፣ ሓራይ፣ መጻኹ። መጻኹ። ቻው። እንታይ ኾነ? ኣንታ መዓስ እያ ትኸይዳ፣ መዓስ እያ ትመጽእ ኣይርዳእካን። ኦ፣ እዚኣ እኮ ማፍያ እኮ እያ፣ ትፈልጥ ዲኻ? ሕጂ ንዑ ክሽርሽር ገለ እኮ እዩ መደባ። እንታይ ደኣ ኣለዋ? ኣነ እብለካ ኣለኹ፣ ከም ዋልድ ገይረን ዝፈልጣና የለዋ። ኣዝየን እየን ዝፈልጣና ዘለዋ። ናይዚኣ ፍሉይ። ጸዊዓኒ እንደገና። ራስራሲ ዝኑብ። ኣራእካ መዓት። እዚ ቆልዓ ግን ምርኣይ ዘይዓንዶም ዓርከይ። ክሓስብ ኢልና ግዜ ሂብናዮ። ኣብ ግዜኡ ከኣ ኣይመጸን። እንታይ ደኣ እሞ ክንገብር ኢና ደኣ ንሕና? ባዕለይ ኣብ ሽግር ኣእትየያ ጓለይ። ዓንዶም ዓርከይ፣ ብሕጊ ናቱ እዮም ክብሉና። ንሕና ግን ቅድሚ ምኻድና ለዚብና ክንዘራረብ ክንክእል ኣለና። ንዓንዶ ህድእ በል። እንታይ ኾንካ? ቀስ ኢልካ እምበር ብሓይሊ ዝኸውን ነገር ኣይኮነን። ደሓር ከኣ ንሱ ካብኡ ይሕለፉ ዝገብሮ ክሪኦም ኢሉ እዩ እዚ ኩሉ ዝገብሮ ዘሎ። ቀስ ኢልና ብኣበ ነብሶም ጌርና ንዛረቦ። ህድእ በል። ሕርቃን እንታይ ክኾን ዓብሰልካ? ኣይትሕረቕ ንስኻ። ዋእ። ኣስረከ ኣይትሕረቕ። እንታይ ከ ዘየሕርቕ ኣለኒ? ወረ ፍግጽ ኣብሎ እዩ ዝመጸኒ ዘሎ። ኣንታ ዓንዶም፣ ሕራይ ፈገጽካዮ። እስኻ ንቤት ማእሰርትኻ። እቲ ገዛ ኸኣ ሰይቲ ወድኻ እያ ክትወስዶ። ክንዲ ከምኡ ግን ከመይ ጌርና ኢና ክነእምኖ ንኽእል ኢና ክንሓስብ ኣለና። ሄለን ጓለይሲ ኣይትገብሮን እያ። ከመይ ዝኣመሰለት ለባም ሰብ መስለካ? ኣይትውዕሎን እያ። ኣይትውዕሎን እያ። ኣይ፣ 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 ኣይ። ኣይ፣ ዓንዶም ዓርከይ። ኣይትምሓል። ተቐዳዲምካ ኣይትምሓል። እዞም ናይ ሎሚ ኣይትፈልጦምን ኢኻ። ቴድሮስ ወድኻ ከምዚ ክገብር ይኽእል ኢልካ ትሓስብ ነይርካ? ወ፣ ዓቕሊ ንግበር። ባዕሉ ኸዓ ሓሲቡ ናብ ልቡ እንተተመልሰ። እዋ። እንታይ ከይገብር ኢኻ? ዘይትም ኢለና ኣፈይ እምበሪ። ግናሲ፣ እዛ ቆልዓስ ከመይ ኢለ እየ ክረኣያ? ወረ እንታይ እየ ክብላ? ደሓን። ህድእ ምባል ከድልየና እዩ። ዋይ፣ ዓቕሊ ጥራሕ ግበር። ሂታ ወዲ ሓወቦይ፣ ከመይ ቀኒኻ? ጽቡቕ፣ ኣምላኽ ይመስገን። ጥዕናኻ ከመይ ኣለኻ? ኣነስ ጥዑይ እየ ዝብል። እንድዒ ኸኣ እስኻ ትብለና። ኣነ ደኣ እሞ ውሽጥኻ ከመይ ገይረ እየ ክፈልጦ? እንድዒ፣ ከምዞም ውሽጢ ዝምርምሩ ገለ ከይትኾን። ኣነሲ ከም ኣሕዋት መጠን ክንተሓታተት፣ እሂን ምሂን ክንበሃል ስለ ዝደለኹ እየ ከምኡ ዝብለካ ዘለኹ። ኣለኻ ዶ ምሳይ? እወ፣ ሰምዓካ ኣለኹ። ኣነ ደኣ እሞ ክሰምዓን ጥረ ዘይደለኹ፣ ክንዘራረብ እኮ እየ ዝደሊ ዘለኹ። ኤፍሬም፣ ብቴሌፎን እኮ እኹል ትሩፍ ተዘራሪብና ኢና መስለኒ። ብቴሌፎን ደኣ እሞ ደይ ኣቦኻ የላኽዕ ኣሎ፣ ኣብ መንጎ ስድራ ቤት ትኣቱ ኣሎ። ገዛይ ከይመጸኒ ኣጠንቂቑ እዩ ነይሩ ዘረባኻ። ንዕኡ ዶ ኣይትሓቶ? ኣይረኸብካዮን ዲኻ? ቀዳማይ ነገር ንዑ ኢልካ እዩ ዝድለ። ሕራይ ሓወቦኻ እዩ። ሓወቦኻ ማለት ድማ ኣቦኻ ማለት እዩ፣ ተረዲእካ? እሞ በቃ፣ ኣቦኻ ኣብ መንጎ ስድራይ ኣትዩ ፋሕ ብትን እትወለይ ኣሎ እብለካ ኣለኹ። ከምዚ ትብሎ ዘለኻ ኣወቦ፣ ሓወቦ ገለ ነይሩ ተዝኸውን ከቀራርበና እዩ ዝግብኦ እምበር፣ መሊሱ ፋሕ ብትን እትወልና ኣሎ እብለካ ኣለኹ። በቃ፣ ብኣንጻር ናይዚ ክተረድኣኒ ትኽእል ዲኻ? በል ደሓን፣ ደጊምካ ንስኻ ምስ ነብስኻ ተዘራረብ። እቲ ጌጋ ኣበይ ከም ዘሎ ክትፈልጦ ምእንቲ። ጌጋ? እወ ጌጋ። ናይ በዓል ኣቦይስ ደሓን፣ ወላ ሓንቲ ጸገም የብሉን። ናይ ክብረት ግን ኣታ ግደፈና እንዶ ኤፍሬም። ክብረት ልዕሊ ዝኾነ ሰብ ንዓይ ትቐርበኒ ሓራይ። ካብ ሓደ ማህጸንን ካብ ሓደ ኣቦን ዝተወለድና ኣሕዋት ኢና። ኣባህላኻ? ንዓና ኸ እንታይ ኢና? ጓናና? ንዓና ኸ ኣይትምልከተናን እያ? ኤፍሬም፣ ኣነ ኣብዚ ዓጽምና እንጉዕን ከጻሪ ድሌት የብለይን። ምስ ኣቦኻ ደባእሰኒ ዘሎ ግን እዚ እዩ እብለካ ኣለኹ። በቃ፣ ከይደ ኣለኹ። ሰሚዕኻ? እዛ ነቦይ ትዝንጥሎ ዘለኻ ግን ኣደብ ግበረላ። ንበዓል ንዓና ዝወለደ እዩ ኣቦና፣ ሕራይ? እንታይ ኢኻ ተፈራርሓኒ? ባባ። ኣይ ሰሊና ጓለይ። ክብረት ሓፍተይ ትማሊ ብሓደ ኣምሲና ኔርና። ፈልጥ። ብኣኻ እያ ትሻቐል ዘላ። ኣብ ዘይሽግሩ እትዮ እያ ትብለካ ዘላ። ኣንታ ኣነሲ ባእ እንደ ዝሓስብ ዘለኹ ልዕሊ ዓቕመይ ኮይኑኒ። ደሓር ከኣ ኣነ ባዕለይ ፈሪመ ሂበዮ እየ ዝብል ዘለኹ ሰሊና ጓለይ። ወደይ ከዲዑኒ፣ ኣይንሱን እዩ ዘጉህየኒ ዘሎ። ደሓን፣ ደሓን ባባ፣ ናብ ልቡ ይምለስ ኸውን እዩ። ደሓር ከኣ ቴድሮስ ህልኸኛ ኮይኑ እዩ እምበር ናብ ልቡ ክምለስ እዩ ባባ፣ ደሓን ኣይትሸገር። ሰይጣን ሰፊርዎ ዘሎሲ ናብ ልቡ ክምለስ። ደሓን መዛረቢ ሰብ፣ መኽዓቢ ሰብ እንድዩ ክገብረና ደልዩ። ግና ኣብ መጨረሽታ እቲ ሓቁ ክወጽእ እዩ እዛ ጓለይ። ደሓር ከኣ ሰሊና ጓለይ፣ ክብረት ትጥለም፣ ኣደ ኩሉ ትጥለም። ከምቲ ዝበልካዮ ናይ ሰይጣን ኮይኑ እኳ እዩ። ደሓን፣ ደሓን እዛ ጓለይ፣ ኪዲ እሞ ንስኺ ስራሕኺ ኣዕርፊ፣ ቁሩብ ኣዕርፊ። ኣብ ስራሕኺ ትኸዲ፣ ደሓን ባዕለይ ኣለኹዎ ኩሉ። ሰብኣይ ደኣ ወጽእኒ ዘሎ። እንታይ እሞ ጸገም ኣለዎ? ደይ ንሕናስ ተሃዊኽና ዘለና ኣብኡ ከለኻ ፋንወኒ ትብሎ። እዋ፣ ከምኣ ትሓይሽ። ትወጽእ ኣለዎ ማለት እዩ። ከምኣ ትሓይሽ። ኣባሓጎይ። ናበይ ዳርካ ናበራ እንዳመጻና። እዋ፣ እንዳወጻኹ። መትከል ወደይ፣ ኣልሙዛ ጓለይ። ደሓን ዶ ቀኒኻ? ደሓን ዶ ቀኒኹም? ከመይ ቀኒኻ? ከመይ ቀኒኹም? እግዚኣብሔር ይመስገን። ደሓን ዶ ቀኒኹም? እንታይ ደኣ እንዳመጸናካ ትወጽእ? መትከል ኸይድ ኣሎ ክትፋንዎ። ዶ? መትከል ወደይ፣ ጽቡቕ መገዲ፣ ጽቡቕ መገዲ እዛ ወደይ። ኣይትሕመቕ መትከል ወደይ፣ ረኺብካዮ ዘለኻ ዕድል ዓቢ ዕድል። ኣይትሕመቕ ዝወደይ። ኣጆኻ ኣይሓምቕን እየ ኣባሓጎይ፣ ከሐጉሰካ እየ። ይኣምን መትከል ወደይ፣ ብኣኻ እሞ ንተኣማመን ኢና። ሓቀይ እንድየ ባባ? ወ መትከል ወደይ፣ ንስኻን ሰሊና ሓብትኻን ኣምላኽ ባሪኹ እዩ ሂቡኒ እዛ ወደይ። ወ ሕጂ ኸኣ ምህሮኻ ግለጸልካ። ኣሜን። ብሰላም ኬድካ ብሰላም ምጸና። ዕድመን ጥዕናን ሃብካ እዛ ወደይ ብርኽቲ። ኣሜን። ኣሜን። ኣሜን ኣባሓጎይ፣ ኣሜን። ንዓኻ ኸኣ ዕድመን ጥዕናን ይሃበልና። ኣሜን፣ ኣሜን፣ ዝወደይ፣ ኣሜን፣ ኣሜን። መትከለይ፣ መትከለይ። ናፍቐካ። ትናፍቐኒ ወታ መትከል ወደይ፣ ትናፍቐኒ ወይ ለቦኻ። ኣባሓጎይ ሓደራኻ፣ ብጥዕናኻ ክትጸንሓኒ ምእንታን ሓደራኻ ኣይትሕረቕ፣ ኣይትቆጣዕ። ንዓኻ ንኽሕሸካ ነብስኻ ኣይትህሰ በጃኻ። ኣነ ኸኣ እኮ ቀሪበ እየ፣ ብኹሉ ነገር ክሕግዘካ እየ። መትከል ወደይ፣ ብሩኽ እንዲኻ። ኩሉ ሻብ ምስ ሓገዝካኒ እዛ ወደይ ብርኽቲ። ሕጂ ኸኣ ውራይ ምህሮኻ ጥራይ ግበር ዝወደይ። ኣነ ሓንቲ ይከውንኒ። እዚ ግዜያዊ ሓሳብ ኣሎ። ደሓን፣ ደሓን። ኩሉ እኮ ከስተኻኸል እዩ። መትከል ወደይ፣ ትምህርትኻ ኣይትሕመቕ። ኣጆኻ። እወ ዝወደይ። ኩሉ ኸኣ ተመዓራርዩ ክጸንሓካ እዩ። እወ። ይበሎ። ኣባሓጎይ በል፣ ዘይጠርነፍክዎ መዓት ነገራት እዩ ዘለኒ። ሕራይ። ሕጂ ገዛ ግድን ክንምለስ ኣለና። ሕራይ፣ ሕራይ ኪዱ። ግና መትከል ወደይ ደሃይ ኣይተጥፍእ። እቱ ምስ በልካ ንክብረት ደውለላ። ክብረት ንዓና ክትድውለልና እያ እዛ ወደይ። ግድን ክድውለላ እያ። ክትከይድ ከላ ስለ ዝሓበረትኒ፣ እወ። ናይ ግድን ክድውለላ እያ። ጽቡቕ። ናይ ግድን። ጽቡቕ ዝወደይ። እሞ ንዓናይ እንዶ ምሳና ትምሳሕ፣ ቡን ትሰቲ ንዓናይ። ኣይፋሉን፣ ኣይፋሉን። ምስ ዓብዱ ቆጸራ ኣላትኒ። ንዓኣ ወዲኤ ከርክበኩም እየ። ዘይንጽበዮ። ከይተመሳሕና ዘይንጸንሓካ። ንጽበየካ ወ፣ ቡን ትሰቲ ምሳና። ነታ ዓባይካ ኸ ኬድካያ ዶ? ንሳ ደኣ ትማሊ መጺኣቶ እንድያ። ምሳና ውዒላ ተፋንያቶ እያ። ዶ? እወ። ሰልያና ኸኣ ካብ ስራሕ ተፈዲሳ ክትመጽእ እያ ክትፋንዋ እያ። በሉ ከይደ እሞ፣ ሕጂ ክመጸኩም እየ። ውድእ ኣቢለ ቆጸራይ፣ ሕጂ ክመጸኩም እየ። ከይደ። ንጽበየካ ኢና። ከይደ። ከይደ በሉ። ከይደ ኣልማዘይ። ከይደ በሉ። ብሩኽ መዓልቲ። ኣባሓጎይስ ኣብ ሓጺር ግዜ ዓነውነው ኢሉ። እዚ ኩሉ ናይ ቴድሮስ ጭንቀት ተቐርቂሩ። እንታይ ደይ ገበረ ኢልካ ኢኻ መስኪናይ? ንሱ እኮ ኣይምንሓፎን ነይሩ። ክብረት ደኣ እያ ደሓን ሓንሳብ እንዶ ገለ ተዋላዊላ ኣጽኒሓቶ እምበር፣ ንሱ ቀደም ምወድኦ ነይሩ። ማማ፣ ኣይምሰልኪ። ምስ ውላድካ ዶ እንዳ ሕጊ ምክሳስ ኣሎ እዩ? ወይለይ፣ ኣንታ ብሓቅኻ። ቀሊል ኣይኮነን ንዑ። ሓቅኻ ረቲዕካኒ። ሶሪ፣ ጽቡቕ። ሶሪ፣ ሶሪ፣ ደንጊና። ኣይተሓጣሚ። ጥሜት ሜት። እጅ ብላ። ከም መብላዕኽን ሕጂ። ኣስመራ ተዛዊርናያ። ምስ ቴዲ ሓወይ ጃልባ ገይሩ ሙሉእ ባጽዕ። ደሓን ናይ ቁም ነገር ከምዚ ኢንጆይ ገይረ ኣይፈልጥን እየ ብህይወተይ ሙሉእ። እንዳ ሓመይ ከኣ ደው ይበሉለይ። ስርሑን ገለ መሊኡን ሂቦም ነዛ ሓወይ ቴዲ ሓወይ ኣቲ ተባውጽ ምስ በለ ካብታ ዝነበራ ገዛስ ክጽብቕ ኮይኑ መልክዑ ፍልይልይ ኢሉ ክነግረክን ኣይክእልን። ንደቂ ኣስመራ ሃነን እዩ ዘብል። እቲ ስራሕ ተኽኢሉ። ኪሎ። ናይ ብሓቂ ምሽ ነይረ ኢለኩም መጀመርያ? ሕጂ ተትርእዮ ብምሉኡ ተቐይሩ ክጽብቕ ገይርዎ ሰብ ምልእ ምስ በለ። ጽቡቕ እምበር። እዋ፣ ክብረት ረኣያ እንዶ። ሓወይ ምስ ተመርዓወት ከመይ ድያ ምልቕልቕ ኢላ ደላ? ዋ! ቅድሚኡ ከመይ ነይረ? ከመይ ነይረ? ንሱስ ቀደም ዳግዋ። ኣብዚስ ናይ ብሓቂ እኳ ልዕልቲ። ግርም እዩ ድብለኪ ብስነ ስርዓት ተቐምጥ። ክብረተይ ሓዚ። ክብረት፣ እንታይ ክትኮኒ ዘለኺ? ኣይ፣ ምዛ ለመን ጁስ እንዲኹም ዒልኩም መዓልቲ። በቃ፣ ክትጸንሕ፣ በቃ፣ በቃ፣ ጸጊበ ኮይኑ እኮ እየ። እሞ ንሕና ኸዓ ክንገድፎ እምበር ከይበላዕና ስቅ ክንብል እንታይ ደኣ? ይሓይሽ። ዋ፣ ክብረት ዋ፣ ሓዚ እንታይ ደኣ፣ ብጫ ንእሽተይ እዚ። እንታይ ኮንኪ? ዋ፣ እንታይ ክብረት። ሓቂ፣ ኣንቲ ብኹላ ስጅኽለል ኢኺ። ዋ፣ ስቅ ዶ? በቃ፣ ጸጊበ ኮይኑ እኮ እየ። እንታይ በሊዕካ? ንእሽተይ ብልዒ። ዋ። ኣቲ ክብረት። ንዕባ ግደፍዮ ብልዒ፣ ንሕና ከዓ ቀሲና ክንበልዕ። ክብረት ጠሚና ስምዕና ውዒልና። ዋ። ብልዒ በጃኺ። ዋ። ካብቲ ሚን ክትሕኒ ኢልና ኣብዚኣ ከነዘናግዐኪ ኢና መፂናስ፣ ሕጂ ከዓስ በጃኺ ብልዒ። ምኾ ኩሉ ሰብ ዝበልዓ ከም ቆልዓ። ብልዒ ክብረት፣ በጃኺ ብልዒ ስምዕና። ኣብ ኩለና ዘሎ እንዴት ክብረት? በጃኺ፣ እቲ ኩሉ ግደፍዮ። ንዘናጋዕ፣ ብልዒ። ዋ፣ እንታይ ክትኾኒ ዘለኺ? ዋ፣ ንሕና ንሕና ኣይንኽብደክን ዲና? ዘይንዓኺ ነዘናግዕ ኢና መፂና። እሞ ማሕበር ከመይ ነይሩ? ዝሓለፈ ኣነ እኮ ኣይመፅኹን ሽዑ መዓልቲ። ኣይጠዓመንን። ነዛ ዕቁብና ሸለል ትብልዕላ ንኽርእየክሎም። እ? ነዛ ዕቁብና ሸለል ትብልዕላ ዘሎ። ዘየድሊ ክብረት። ወላ ኣለኹ እኮ። ስምዕና ባዚ ስምዓ ክሕጅስ። በጃኻ ጸጊበ እኮ እየ ኮይነስ። ደሓን ንእሽተይ ኣብዛ ምርቃም እንተበሊዕኒ። እሞ ክንገድፎ ዶ ንሕና? ኩላና ክንገድፎ። ነዚ ኩሉ ሰብ እኮ ዓጺኽዮ። ኣብ ልዕልና እንዶ ግደፍና በጃኺ ኢለኪ። ብብኽያት ዝምለስ ነይሩ ተዝኸውን ቀደም ምተዓረየ እዚ ነገር። በጃኺ ገጽኪ ትደውሊ። ይኣኽለኪ ሕጂ ስቕ ኢልኪ ንዓይ። ደቅኺ ከኣ ባርኣይ። ሕጅስ ምስ መዓረይ ናተይ ኢልኪ ሒዝኪ ሕጅስ። እዚ ኩሉ ናተይ ሽግር እንዳነገርኩ ናይ ሓፍተይ ነገር እንታይ ከም ዝገበረት እንዳፍለጥ እንታይ ፍልልይ ኣለዎ? ኩሉ ሓደ ዘይኮነ። ጸሓይ ንብል ንፋስ፣ በረድ ኣይንብል፣ ከርተት እንዳበልና ሸቓቕና ናትና ነጽሪ። ንሳ ኸዓ ኣብኡ ግደፍዮ፣ ዘሎ ሸብዳዕዳዕ ክነግረኪ ኣይክእልን እየ። ኣነ ኣምላኽ ይመስገን ስቴዲ ሓወይ፣ ከምታ ኣደይ ፋኑስ ኢላ ዘዕበየቶ ፋኑስ ናይቲ ገዛና እዩ። ኣቦይ ናተይ ሒዝላ ሓዳሩ ገይሩ ኣብኣ ከሎ ከዓ ተዛእዘዘኒ ሰደሉ ወፂኡ ከምዚታት ከይከላብተኒ። እዚኦም በጃኺ ኢለኪ ነብሶም እዮም ዝፈትዉ፣ ንዓና ዝፈትዉና ድመሲልኪ? ነብሶም እዮም ዝፈትዉ። ንሶም ከኦም እኮ ስድራ ንኸይንጸልእ ፈሪሕና ኣለና። ዋ፣ በቃ ይኣኽለኪ። ንሕና እኮ ከነዘናግዓኪ ኢና መጺና ዘለና። ክብረት ኢና ዕላና በጅኽን ኢለኪ ናብ ካልእ ኣውጻእና ካብ ዝምር። እንታይ ኮንኪ? እንድዒ፣ እንታይ ኮንኪ ኣብ ከምዚ ትብሊ ኣለኺ? እንታይ ገይረ ድየ? እንድዒ፣ ነፋሕፋሕ ትብሊ ኣለኺ። በጃኺ ኢለኪ፣ ኤርትራ ኬድና ከለና እኮ ኩሉ ርኢናዮ ኢና። እንታይ ከም ዘይትፈልጦ ኮይና ኣብ ርእሳ ኮፍ ከተብሎ ደልያ ደላ። እሞ እንታይ ደይገበረት ደሊኽያ? ኣይፈልጥን እየ። እሞ ይትሸፋፍነሉ ኸኣ። ኩሉ ነገር ከም ፈሊጣ ከም ዘይፈለጠት እንዳኾነት። እሞ ክብረት ትፈልጥያ እንዲኺ። ኣይኮነን ዶ ናይ ሓዋስ ናይ ማንም ጓና እንድያ ክትሽፍን ትውዕል። ኣይፈልጥን እየ እሞ። ዋላስ ናይ ንዕልቲ ኢኺ ጌርክያ? ግደፍና በጃኺ ኢለኪ። ኣታ ዕንቋት እንታይ ከም ትገብራ ዘለኻ? እንታይ ኮይና? ናይ ንዕልቲ ከተርፋ። ኣይ ግደፍያ። ትፈልጢ ኢኺ። ኩላትና ንስደት ከለና ንስድራና ኢልና ኢና ተሰዲድና። እምበር ካልእ ዕላማ ኣይነበረና። እሱ ከዓኒ ስለ ነፍቅሮም ንፈትዎም፣ ከምቲ ንሶም ፍቕሪ ሂቦም ሓቢቦም ዘዕበዩና፣ ንሕና ከኣ ነብስና ረሲዕና ንዕኦም ቀዳምነት ሰሪዕና። ቴድሮስ ከዓኒ ነቲ ጽቡቕ ዝገበርክዮ ብዓሰርተ ኣርቢሑ ክንርሕቆ ዝኾነኪ ልብኺ ሰይሩኪ እዩ። ይርድኣኒ እዩ። ግን እንታይ እሞኒ ተጋግዩ። ንዑ ረቢ የህድዮ። ንስኺ ከኣ ንዝመጸ ውሕጅ ውሰዶ ኢልኪ ህይወትኪ ርኣዪ በጃኺ። ተኪለ ድዩ? ቀዳምነት ነብስኺ። ካብኡ ሓሊፉ ደቅኺ፣ እዚ ብሩኽ ሰብኣይኪ። በጃኺ፣ በጃኺ ክብረት ይስምዐና። ክብረተይ፣ ንሕና እኮ ኣብዚ ተኣኪብና ዘለና በቲ ጽቡቕ ጠባይኪ፣ ሕሉፍ ኢድኪ ጠጠው ከብለና ክኢሉ። ሕጂ ከኣኒ ኣጆኺ ኣብ ጎንኺ ኮንና ክንሕግዘኪ ኢና። ሓራይ? በቃ ስቕ ኣኽለኪ። በቃ ዝነባዕክዮ ኣኽለኪ። ኩሉ ካብ ዓቐኑ ተሓሊፉ ሽግር ሒዙልካ እዩ ዝመጽእ። ኮይኑ ስክነት። ሕጂ ከኣ ንስድራና ኣይንሕግዞም ማለት ዘይኮነስ፣ ግን ከምቲ ናይ ቅድሚ ሕጂ ነብስኻ ወጺዕካ ኣይኮነን። ኩሉ ኣገባብ ኣለዎ። ሰምዕኒ፣ ሰምዕኒ። ይኣኽለኪ እሞ ብኽያት። ንሕና ኣብ ጎንኺ ጠጠው ክንብል ከለና ንስኺ ምስ ትሕግዝና እዩ። ሕልና፣ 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 ሕልና። ሕልና ቤለኺ፣ በየና ቤለኺ። ኣበይ ተሰዊርክና ካብ ስጋ ወፂእኪ? ኣብ ሰብ ስኢናኪ ኣበይ ተሓሊምኪ? ኣብ ዓጽሚ ዶ ኣቲኺ ንደገ ወጺእኪ? ሕልና ቤለኺ፣ ሕልና ቤለኺ። ሕልና ብዘይባኺ ከንቱ እዩ ኩሉ። ሕልና ብዘይ ሓልዮትኪ ውሑድ እዩ ኩሉ። ሕልና ብዘይ ንስኺ ስሱዕ እዩ ኩሉ። ሕልና ብዘይ ባኺ ፍቕሪ ቦታ ይብሉን ርሑቕ እዩ ሰፈሩ። ፍቕሪ ቦታ ይብሉን ርሑቕ እዩ ሰፈሩ። ሕልና ንስኺኺ ተቃራርቢ ሕውነት ትጠምሪ። ሕልና ንስኺኺ ስጋይ ስጋኻ ትበሃህሊ። ንስኺኺ ንሰብ ሰብ ክኸውን